أعيني كشمعة جديدة، وفي ظلال أعيني كشمعة جديدة. ما زلت مثل وردة الربيع يا وحيدة. إريتريا يا جارة البحر ويا منارة الجنوب. إريتريا يا درة البحر ويا منارة الجنوب. بسم الله الرحمن الرحيم، والصلاة والسلام على نبينا محمد وعلى آله وصحبه أجمعين. ክቡራት ተኸታተልቲ ቴሌቪዥን ሰላም፣ السلام عليكم ورحمة الله وبركاته. ከመይ ቀኒኹም እንዳበልኩ፣ ናይ ሎም መዓልቲ መደብና ኣብ ትሕቲ ዛዕባታት ኤርትራ ዝብል ሒዝናልኩም ቀሪብና ዘለና። ኣላህ ስብሓነሁ ወተዓላ ኣብ ሱረት ኣልቀሰስ 25፣ "إن خير من استأجرت القوي الأمين" ይብል። ሓያልን እሙንን ዝኾነ ከተስርሖ ይበልጽ ብዝብል ክትርጎም ይኽእል። ኣብ ዝሓለፈ ሰሙን ብዛዕባ ኣብ ኤርትራ ብዝተወሰነ መልክዑ፣ ኣብ ኤርትራውያን ብፍላይ ብዝተወሰነ መልክዑ ዘይምትእምማን ከም ዘሎ ርኢና ነይርና። ናይ ሎሚ ድማ ኣብዚ ዘይምትእምማን ደረጃ ክወድቕ ዝኸኣለ እንታይ ዓይነት ጉድለት ስለ ዘሎ እዩ ንዝብል ሕቶ ንምምላስ፣ ሓያልን እሙንን ብዝብል ዛዕባ መጺና ኣለና፣ ወይ ኣልቀዊዩ ኣልኣሚን ዝብል ማለት እዩ። ምሳይ ሸኽ ብርሃን ስዒድ ከምኡ እውን ሸኽ መሓመድ ዓብደላ ምሳይ ኣለዉ ኣብ ስቱድዮ። ሰላም ዓለይኩም ወረሕመቱላሂ ወበረካቱ። ክቡራት መሻይኽ። عليكم السلام ورحمة الله وبركاته. وعليكم السلام ورحمة الله وبركاته. ከመይ ቀኒኹም ሸኽ ብርሃን? እንኳዕ ደሓን መጻኻ። ኣልሓምዱሊላህ፣ እንኳዕ ደሓን ጸናሕኩም። ዝሓለፈ ግዜ ነበርካን እሞ። ባረከላሁ ፊኩም። ኣላህ ይሰልመክ። ዝሓለፈ ግዜ ምሽ እስኪ ካብ ሸኽ መሓመድ ዓብደላ ክንጅምር፣ ኣባኻ ስለ ነበረት። ምኽንያቱ እቶም ዘይነበሩ ደኣ ዘይምትእምማን ኣብ ኤርትራውያን ገኒኑ ወይ ከዓ ብብዙሕ መልክዕ ንሪኦ ኢና ኣብዚ ግዜ እዚ። ማለት ኣብ ኩሉ ቦታ ንሪኦ ዘይምትእምማን ዝበሃል ኣብ መንጎ ኤርትራውያን። ስለዚ እዚ ዘይምትእምማን እዚ ካበይ እዩ መጺኡ፣ መንቀሊኡ እንታይ እዩ ኢልና እውን ርኢና ነይርና። ሎሚ ምስኡ ተመሳሳሊ ዝኾነ፣ ማለት እቲ ጸገም እሙን ሰብ ዘይምርካብ ድዩ እቲ ጸገም ማለት እዩ። ስለዚ በዛ ኣያት ናይ ሱረት ኣልቀሰስ፣ ኣልቀዊዩ ኣልኣሚን ክብል ከሎ ኣላህ ስብሓነ ወተዓላ እንታይ እዩ ዝብል ዘሎ? بسم الله الرحمن الرحيم. الحمد لله وصلوات الله وتسليماته وتبريكاته على خير خلق الله نبينا محمد وآله وصحبه ومن والاه وبعد. على كل حال، እቲ ብዛዕባ ናይ ምትእምማን ጀሚርናዮ ዝነበርና ሰሙን ዝሓለፈ ብዙሕ ዘተ ኣካይድና ነይርና ኢና። ግን ሕጂ እዚ ማዕና እዚ ሒዝና ክንዛረብ ምእንታን እቲ ኣልቀዊይ ኣልኣሚን እንታይ ማለት ከም ምዃኑ ክንፈልጥ ኣለና ማለት እዩ። ድኾነ ስራሕ ይዕበ፣ ይንኣስ፣ ይብዛሕ፣ ይውሓድ፣ ክልተ ነገር ወዲ ሰብ ክህልዎ ኣለዎ ምእንትን ክሰርሖ ነዚ ስራሕ እዚ። ቀዳማይ ነገር ክእለት ክህልዎ ኣለዎ ነዚ ጉዳይ እዚ። ሕጂ ንምሳሌ እዛ ኦክያለ እዚኣ ንድኾነ መጺኻ ስርሓለይ ኦክያለ ተልካዮ ክሰርሓልካ ኣይክእልን እዩ። ቀዊይ ስለ ዘይኮነ፣ ክእለት ስለ ዘይብሉ፣ ናቱ ሰንዓ ኣይኮነትን። ስለዚ ምእንቲ ነዚኣ ክሰርሓ ተመክሮ ክህልዎ ኣለዎ፣ ክኢላ ክኸውን ኣለዎ ምእንትን ክሰርሓልካ። ስለዚ እንታይ ይብለካ? ኣልቀዊይ ክኸውን ኣለዎ፣ ክእለት ክህልዎ ኣለዎ ምእንቲ ነዛ ስራሕ እዚኣ። ካልኣይ ጉዳይ ድማ ኣማና ክህልዎ ኣለዎ። ሊኣኑ እንድሕር ክእለት ኣለዎ ኮይኑ፣ እንድሕር ኣማና ዘይብሉ ኮይኑ፣ ደይጠቅም ኣሰራርሓ ሰሪሑ ብብዙሕ ገንዘብ ገይሩ ክላገጸለይ እዩ ማለት እዩ። ስለዚ ምእንትን እዛ ስራሕ እዚኣ ብትኽክል፣ ያኒ ምልእቲ ክትስራሕ ምእንታን። 100 ብ100 ክትከውን ምእንታን ክልተ ነገር ክርከብ ኣለዎን እዚ ዝሰርሐን። ቀዳማይ ሓያል ክኸውን ኣለዎ፣ ክኢላ ክኸውን ኣለዎ፣ ተመክሮ ክህልዎ ኣለዎ። ካልኣይ ድማኒ ኣማና ክህልዎ ኣለዎ። እዘን ክልተ እዚአን ነገራት እዚኣ ተተረኺበን እዚ ነገር እዚ ጽቡቕ ክኸይድ እዩ ማለት እዩ። እንድሕር እቲ ሙናሰባ ናይዚ ጉዳይ እዚ ከመይ ኢሉ እዩ መጺኡ ተልና፣ ሰይድና ሙሳ ዓለይሂ ሰላቱ ሰላም ናብ ኣርድ መድየን ምስ ከደ፣ ኣብኡ ያኒ ኣጋጣሚ ኣብቲ ናይ እቲ ማይ ዝሰትይሉ ናይቶም ኣቡዑር፣ ከብቲ ናይተን ኣጣል ገምታት ዝነበረ ኩሎም የስትዩ የብሉ ነይሮም። ግን ክልተ ኣዋልድ ንበይነን ጠጠው ኢለን ይፅበያ ነይረን። እንተኾንክን እንታይ ትፅበያ ኣለኽን ኢሉ ሓቲትወን። ኢለንኦ ንሕና ምስዞም ኣሰወድ እዚኣቶም ተደፋፊእና ከነስትያ ኣይንኽእል ኢና፣ ንፅበያ ኣለና ኢለን። እሱ ድማ ሓያል ስለ ዝኾነ፣ ክኢላ ስለ ዝኾነ፣ في نفس الوقت እሙን ስለ ዝኾነ ኣብ ካልእ ጉዳይ ኣየእተወንን። ከይዱ ነተን ተኣሽሙ ነተን ከብቲ ኣጣል ዘለዋ ከይዱ ኣስትዩ መሊሱለን ሒዘንአን ከይደን። ሕጂ ነቦአን ከይደን ምስ ነገርኦ መን እዩ ነታ ሓንቲ ኢልዋ ኪዲ ፀውዕዮ፣ መን እዩ ከም ዝገበረ ኢሉ ክፋለጦ ምእንታን። ንሰይድና ሙሳ ኢላቶ ኣቦ ይፅዋዓካ ኣሎ ኢላ ፀዊዓቶ ከይዱ። ሕጂ እታ ጓሉ እንታይ ኢላቶ? ኣቦ ኢላቶ ነዚ ሰብኣይ ስኒ ምሳና ይስራሕ፣ ኣክንዲ ንሕና ነዚ ጉዳይ ዝሰርሖ ሰራሕተኛ ግበሮ ምሳና። إن خير من استأجرت القوي الأمين። ንምንታይ ኢኹም ትብለላ? እቲ ሓይሊ ናቱ ክእለት ናቱ ምስ ረኣየት፣ ወቲ ኣማና ናቱ ምስ ረኣየት፣ እዚ ክኢላን እሙን ሰብ ስለ ዝኾነ ምሳና ኣስርሓዮ ኢላ ሓቢራቶ ነቦኣ ማለት እዩ። በዚ እዩ እቲ ጉዳይ ተነቒሉ ማለት እዩ። ስለዚ እንታይ ኢና ንብል? ኣብ ድኾነ ኮይኑ ስራሕ እንድሕር ንሓደ ሰብ ከነስርሖ ኮይና ወይ ስራሕ ክንህቦ ኮይና ክልተ ነገር ክህልዋ ኣለወን። ክእለት ክህልዎ ኣለዎ ወኣማና ክህልዎ ኣለዎ። እንድሕር ኣማና ኣለዎ ኮይኑ ክእለት እንድሕር ዘይብሉ ከበላሹ እዩ። እንድሕር ክእለት ኣለዎ ኮይኑ ኣማና እንድሕር ዘይብሉ ኮይኑ ከጠፋፍኣና እዩ ማለት እዩ። ሌባ ክኸውን ማለት እዩ፣ ክላገፀልና እዩ ማለት እዩ። በዚ ምኽንያት እዩ ኣላህ ስብሓን ወተዓላ በዚ ምኽንያት እዚ ኢልና إن خير من استأجرت القوي الأمين እዘን ክልቲአን ቃላት ኣብኡ ረብጥ ዝገበረን በዚ ምኽንያት እወ፣ ካብ ክልቲአን ስኒ ክንፈላልየን ኣይንኽእልን ኢና። እወ እሙን ሰብ እዩ፣ ግን ክእለት የብሉን። እሞ እንታይ ክጥቀም እየ ኣነ? እወ ክእለት ኣለዎ፣ ግን ኣማና የብሉን። ኣነ እንታይ ክጥቀም እየ? على كل حال እቲ ንብረት ሓንቲ ብምጉዳል ካብዘን ክልተ እዚኣተን ይጠፍእ ኣሎ ማለት እዩ። ርኢኻ ኣለኻ? እንድሕር ኣማና እንድሕር ዘይብሉ ኮይኑ ዋላ ክእለት ከለዎ ከጠፋፍኣካ እዩ። እታ ጉዳይ ትሰርሓልካ ዘሎ ሕማቕ ኣሰራርሓ ክሰርሓልካ እዩ፣ ወይ ደይግባኣ ተኣሽሙ ዋጋ ክህበካ እዩ። ከምኡታት መጠፋፍኢ ክኸውን እዩ ማለት እዩ። እንድሕር ኣማና ኣለዎ ኮይኑ እንድሕር ክእለት ዘይብሉ ኮይኑ ድማ ካብ መሰረቱ ኣይክሰርሓልካን እዩ፣ ከበላሹ እዩ። ይምኪን ኣብ ሓደጋ ከማን ከውድቐካ ይኽእል እዩ ማለት እዩ። የኽስረካ። ስለዚ ረብል ዓለሚን እንታይ ኢልካ? على لسان بنت شعيب ከም ዝበሃል፣ يا أبت استأجره إن خير من استأجرت القوي الأمين ኢላቶ ማለት እዩ። ስለዚ እዩ ማለት። بارك الله فيك ሸኽ መሓመድ ዓብደላ። ሸኽ ብርሃን፣ እዛ ዝሓለፈ ግዜ ነበርካ ናብታ ናይ ምትእማን ኣብ መንጎ ኤርትራውያን ምትእማን ዘይብሉ ደረጃ በፂሑ ብዝተወሰነ ክፋል፣ ኩሉ ሙሉእ እኮ ዘይኮነ፣ ብዝተወሰነ ክፋል። ሕጂ እዚ ዘይምትእማን ምጥፍኡ ኣብ መንጎ ኤርትራውያን ከም ክውንነትና ንምግላጽ ኣብ ገለ ሰባት ወይ ኣብ ገለ ሰባት ኣብ ዝተፈላለየ ዓውድታት ስራሕ ዝገብርዎ ኣትዮም ዘለዉ ሰባት እቲ ቀዊል ኣሚን ብዘይምርካብና ድዩ ኣብዚ ኣብፂሕና ዘሎ? بسم الله الرحمن الرحيم. الحمد لله والصلاة والسلام على رسول الله وعلى آله وصحبه ومن والاه. እወ ንሱ ክኸውን ይኽእል ኣው ሓደ ካብቲ ኣስባብ ኣብ ፅቡቕ ደምምፃሕና القوي الأمين ስለ ዘይብልና። ብዙሕ ነገራት ከዓ ጉድለት ኣለና። ብጠቕላልኡ በቲ ዲንና በቲ ረቢ ስብሓን ወተዓላ ዝኣዘዘና ስለ ዘይሰራሕና ከምቲ ግብኡ። ግን እቲ ትሕዝቶ ሒዝናዮ ዘለና ሎማዓንቲ ብዛዕባ ናይ القوي الأمين ኣይረኸብናን እንተኢልና ሓቂ እዩ። እዚ القوي الأمين እንተንረክብ ኣብ ፅቡቕ ምበፃሕና ነርና። ሓደ ሰብኣይ እዩ ንቕኑዕ መንገዲ ክመርሓካ ዝኽእል። እቲ ሓደ ሰብኣይ እንተ ደኣ ንያ ናቱ ሳልሕ ተኾይኑ ወፈራሕ ረቢ እንድሕር ኮይኑ፣ ገንዘብ ናይ ሰብ እንድሕር ዘየጥፍእ ኮይኑ፣ ገንዘብ ናይ መንግስቲ ኣብ ሓቂ ዘውዕሎ እንተ ደኣ ኮይኑ፣ ነቲ በዓል ሓቂ ሓቂ ይህቦ፣ ነቲ ዛልም ካብ ሕማቕ ነገር ከዓኒ ይኽልክሎ። እዚ እዩ እቲ القوي الأمين ዝበሃል። ወሰኸላ ድማ ሳልሰይቲ፣ إن الله اصطفاه عليكم وزاده بسطة في العلم والجسم። ወሰኸላ ዕልሚ፣ ትምህርቲ። እዘን ሰለስተ ነገራት እንድሕር ኣለዎ ኮይኑ መራሒ፣ ትምህርትን ኣማናን ሓይልን፣ እዚ ክመርሕ ይኽእል እዩ። ክመርሕ ይኽእል እዩ። ኣማ እንድሕር ትምህርቲ ዘይብሉ ብድንቁርና ንቆልቃል ሒዝካ ክኸይድ ይኽእል እዩ። ድሕር ደኣኒ ኣማና ተደይብሉ ከዓ ማለት ላ ረቢ ኣይፈርሕ ወላ ካብ ሰብ ኣይሓፍር። በርዱ እዚ ንቆልቃል ሒዝካ ኸይድ ኣማና የብሉን። ሰራቂ ሌባ እንድሕር ኮይኑ፣ እቲ ናይ መንግስቲ ገንዘብ ዝበልዖ እንተ ደኣ ኮይኑ፣ ወይ ድማ መራሒ መንግስቲ ጥራይ ኣይኮንና ንዛረብ ዘለና። መራሒ ብዝኾነ ነገር፣ ኣብ ዝኾነ ሓላፍነት ደረጃ ዘለዎ። ኣብ ዝኾነ ሓላፍነት ዘለዎ መራሒ ናይ ኮምፓኒ ንበል፣ ሸሪካ ንበል፣ ኣብ ስርሑ፣ ኣብ ገዝኡ እንተ ደኣ እቲ ኣማና ረቢ ዝሃቦ እንድሕር ዘይሕልዎ ተኾይኑ፣ እዚ ሌባ ቀጣፊ እዩ። ነስኣል ላህ ኣልዓፍያ ወሰላማ። ስለዚ እዚ ወዲ ክንድዝን ክያነታት ክርከብ እንከሎ ከመይ ገይሩ ሰብ ክምዕብል ይኽእል? ከመይ ገይሩ ሰብ ክምዕብል ይኽእል? ሕጂ ሪኢኻ፣ እቶም ፈላጣት ክምህሩና እንከለዉ ኢልካ፣ ኣሲን ዓብዪ ሰድ ሰሪሖም፣ ዓብዪ ሰድ ሰሪሖም። ሕጂ ፅላእቲ ናቶም ነዚ ሰድ እዚ ከፍርስዎ ኣይከኣሉን። ብጥድ ድዩ፣ ብቡምባ ድዩ፣ ብገለ ድዩ ኣይከኣሉን ከፍርስዎ። ንኣኑ ክሰርሕዎ እንከለዉ ፅቡቕ ኣናዳድቓ ገይሮም ነዲቖሞ። ሪኢኻ? ሕጂ እቶም ፀላእቲ ሓሲቦም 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 ኢሎም፣ እስኪ ንርኣይ ነቲ ዋርድያ፣ ምስኡ እስኪ ክንዘራረብ ኢሎም። ሕጂ ነቲ ዋርድያ ኢሎም ሞ ክፈተልና ማዕፆ ኢልዎም፣ ክንደይ ትህቡኒ? ክንደይ ትህቡኒ? ክንድዚ ክንበካ ኢና። ውሒዱ ወስኹ። ተሰማሚዖም ከፊትሎም ማዕፆ ኣትዮም ድላዮም ገይሮም ወፂኦም። ሕጂ ይብሉኻ፣ ሲንሲ ነቲ መንደቕ ሰሪሖሞ፣ ላኪን ነቲ ዋርድያ ኣይሰርሕዎን። እቲ ዋርድያ ካይን ኮይኑ ፀኒሖም፣ ኣማና ዘይብሉ ዋርድያ። ሕጂ እሂ መሳርያ ትህቦ፣ እሂ ተሪር ይኸውን፣ እሂ ኣማና እንድሕር ዘይብሉ እንታይ ክዓብሰልካ እዩ? ናይ ቅልፅም ዘለዎ ወላ ብረት ሒዙ ኣማና ክህልዎ ኣለዎ ኣብ ውሽጡ። ሪኢኻ ኣላ? ስለዚ ሕጂ ኢልካ እቶም ፈላጣት እንታይ ይብሉ? ንምንዳቕ ነዲቖም፣ ላኪን ነቲ ሰብ ድማ ኣማና ኣይመሃሩን። ሕጂ ድማ ሃይማኖትና እስልምና ዲነና ይእዝዘና ኩሉ ሻዕ እሙናት ክንከውን። ኣነ ረብል ዓለሚን ክሓተና የውም ኣልቅያማ። ሊዛሊክ ካብቶም እቲ ፅቡቕ ባህርያትን መግለፅታትን ናይ ደቂ እስልምና ረቢ ይብል፣ ወለዚነ ሁም ሊኣማናትህም ወዓህድህም ራዑን። ፀወታ ኣይኮነን። ብኣንፃሩ ድማ ሓደ ካብቲ መግለፅታት ናይ ሙናፍቅ፣ ሙናፍቅ ብረቢ ደይኣምን፣ ብኣፉ ኣስላማይ ይብለካ ብውሽጡ ካፍር። ሓደ ካብቲ መግለፅታት ናቱ መፈዲሕኡ ኣማና የብሉን። ኣማና የብሉን። ኢዛ ሓደሰ ከዘብ፣ ድሕር ዳ ተዛሪቡ ሓሳዊ። ወኢዛ ዋዓደ ኣኽለፍ፣ ድሕር ድማ ተቋፂሩ ይጠልመካ። ወኢዛ እቱሚና ኻን፣ ኣማና ትህቦ ይኻይነካ። እዚኣተን 10,000 ዶላር እየን፣ በጃኻ ሓዘለይ ኢልካ ትህቦ። ዳሕራይ ኣብቲ ግዜ እቲ መፂእካ ሃባ ተልካዮ፣ ወላሂ ሕጂ ተቐሪበን የለዋን፣ ፅባሕ ምፃኒ። ፅባሕ ትመፆ፣ ሕጂ ሲ ድሓን ሰሙን ትፅበየኒ ትኽእል? ሰሙን። ሰሙን ትፅበዮ፣ ወርሒ ይሓልፍ፣ ክልተ ወርሒ ይሓልፍ፣ በሊዕዋን ስለ ዝኾነ ክድበራን ኣይከኣለን። እዚ ኻይን ይበሃል። እዚ ከዓ ልልኣሰፍ ኣሎ ኣብ ሕብረተሰብና። ኣላህ ኣልዓፍያ። ስለዚ ኣብ ኒፋቅ ኣትዩ ኣሎ ማለት እዩ። ጠብዓን እዚ ሓደ ካብቲ ስፋ ናይ ኒፋቅ እዩ። እዚ ስፋ ናይ ኒፋቅ እዩ። ሓንቲ ስፋ ናይ ኒፋቅ። ስለዚ ነዚታት ከየጥፋእና፣ ነዚታት ከየበልና ላ ይምክን ንሕና ክንምዕብል። እቲ ሙወዘፍ ኣብ ቤተ መንግስቲ ኣማና በቲ ሕጊ፣ በቲ ሕጋዊ ናይ መንግስቲ ብኡ ክኸይድ ኣለዎ። ይሂ ብትሕቲ ጣውላ ገንዘብ ወሲዱ፣ ይሂ ረሽዋ ወሲዱ፣ ገለ እንድሕር ተቢሉ፣ እቲ ዓዲ ይበላሸው ማለት እዩ። እቲ ዓዲ ይበላሸው። ኣነ ካብቲ ዝገርመኒ፣ ኣብ ቱርክያ እንዲና ዘለና፣ ትራፊክ ሒዞምኒ ኢሎምኒ፣ እዛ ማኪናኻ ተእሚን ኣይገበርካልናን። ተእሚን እንታይ ይበሃል ብትግርኛ? ኢንሹራንስ። ኢንሹራንስ ኣይገበርካልና ኢሎምኒ። ራይ ኢለዮም። ሕጂ ካብዚኣ ልቐቕ ኣይትብልኒ ኢኻ ከይገበርካ። ከመይ ጌርካ ክገብር? ብኢንተርኔት ጌርካ ግበር። ሕራይ ኢለ ደዊለ ደዋዊለ ገለመለ ክስጋዕ ዝገብር እቲ ስራሖም ተወዲኡሲ ኣብ ግዜ ኣሽሙ ኣትዮም። ሕጂ ኢሎም በጃኻ እባ ንሕና ስራሕና ወዲኡ ንስኻ ድማ ይበልካን እዛ ማኪና ከይንስሕባ ድማ ሓፊርናካ። እንታይ ክንገብር እብሉ ኣለዉ። ኢሎም ሕራይ ደሓን፣ ኣነ ፅዕር እየ ዘለኹ ከፊለየን። ምስ ከፈልኩወን ሕጂ ቀፂዖምኒ ማለት እዩ። ሽዓ ከፊለ ዳሕራይ መፅአ ኢለዮም ይኣኺ እዚኣ መቕሽሽኩም እያ ንዓኻትኩም። ክልተ ወተሃደር እዮም ነይሮም። ምስ ወዳእኩ ሕጂ ኢሎም ናይ ምንታይ መቕሽሽ እዚ? ናይቲ ከፊልኩም ተፀበኹምኒ። እዚ ሓራም እዩ፣ ረሽዋ እዩ፣ ንሕና ንበልዕ ኢና ረሽዋ ኢሎምኒ። ያኺ ኢለዮም እዚ ረሽዋ ኣይኮነን፣ ናትኩም ስራሕትኩም ወዲእኩም ዲኹም? ናይ መንግስቲ ድማ ኣነ ከፊለ እየ። ሕጂ እዚ ኣነ ሃድያ ልበኩም ዘለኹ ተቐበሉ ተበልክዎም፣ ሎሚ ንቕበል ፅባሕ ኣይንቕበል ኢሎምኒ። እሞ ንስኻትኩም ካርጅ ደዋም ናትኩም ዲኹም ሰሪሕኩም? ወፃእ ካብ ካርጅ ደዋምኩም ኢኹም ሰሪሕኩም፣ ኣብ ማእከል ደዋምኩም ኣይሰራሕኩምን። ንዓይ ከተኽብሩ ኢልኩም ከምዚ ጌርኩም። እንኩም እዚኣ መቕሽሽኩም እያ ተበልክዎም፣ ነቒፆም ኣብዮምኒ። ኣላህ ኢለ ያሬት ሰብ ይሰምዕ። ክንዲ ምንታይ ኡመናእ ከም ዘለዉ ኣብ ቱርክያ። ኩሎም ኣይኮኑን። ሂ ከምዚ ተገይሩ፣ ሂ ከምዚ ገይሩ ኢልካ ሕማቕ ተውሪ ከምዚታት ድማ ኣሎ። እዚ ኣማና። ወሃከዛ ብለካ። ሰይድና መሐመድ ዓለይሂ ሰላቱ ወሰላም ይብል፣ ላ ኢማነ ሊመን ላ ኣማነተ ለሁ ወላ ዓህደ ወላ ዲን ሊመን ላ ዓህደ ለሁ ኢሎም ሰይድና መሐመድ ዓለይሂ ሰላቱ ወሰላም። ኣልቀዊዩ ልኣሚን ስለ ዝሰኣና እንዲና ኣብዚ ደረጃ በፂሕና ዘለና። እቲ ኣብ ሓቂ ኣማና ድማ ብሓቂ ከብፅሓካ ዝኽእል ኣደምሱን ሓወይ ብሃይማኖትካ ዝኸይድ እዩ። ዲንካ ዝትረልካ ስገድ፣ ፁም፣ ጓንሰይ ተሓጀቢ፣ ቁርኣንኪ ኣንብቢ። እዚ ቀዳማይ ነገር። ዲንና ክትመፀና። ካልኣይ ድማ ንሕና ንበልዖን ንሰትዮን ምእንቲ ኣብ ድኽነት ኣብቲ ኣሽሙ ከይንኣቱ። ሰብ መዓስ ይሰርቕ? ድሕር ጠምዩ። ምስ ጠመየ ክሰርቕ ይጅምር፣ ምስ ጠመየ ከቃትል ይጅምር፣ ምስ ጠመየ ከብል ይጅምር። ላኪን ድሕር ደኣኒ ሽሻይ ርዝቂ ተመፂኡ፣ ሽሻይ ርዝቂ ድማ ስቕ ኢልካ ኣይመፅእን እዩ። ኢላ ጣዓ ክትከውን ኣለካ። ወለው ኣነ ኣህለ ልቁራ ኣመኑ ወተቀው ለፈታሕና ዓለይህም በረካት ምን ሰማይ ወልኣርድ። ሃይማኖትና ሓታ ንፀላኣይ ከይትኻይኖ ኢልካ። ንፀላኢ ኣዲ ልኣማና ኢላ መን እተመነክ ወላ ተኹን መን ካነክ። እዚ ድማ ንክትገብር ሓያል ክትኸውን ኣለካ። ወሊዛሊክ ድሕር ደኣ ደዒፍ ተኾንካ፣ ድኹም ተኾንካ፣ መስኪን እዩ፣ ላ፣ ተሪር ክኸውን ኣለዎ። ያኒ ሕጂ ሓላፊ ናይ ኮምፓኒ፣ ናይ ሸሪካ፣ ወይ ሓላፊ ናይ ቤት ትምህርቲ በሎ፣ ወይ ናይ ዩኒቨርሲቲ፣ ድሕር ስቕ ኢልካ ሓደ ደዒፍ ድሕር ኮይኑ፣ ሕጂ ዩኒቨርሲቲ ተኸፊቱ፣ ንስኻ ዓሚድ ጌርካሉ፣ ረኢስ ጃምዐት ገዛ ተባሂሉ። እዚ ሰብ እዚ ድሕር ደኣ ተሪር ተደይ ኮይኑ፣ በቲ ቃኑን ድሕር ደይሰርሕ ድሕር ኮይኑ፣ ብዝኾነ ነገር እንድሕር ደኣ ፎኪስ ተኾይኑ፣ ከመስርት ኣይክእልን እዩ። ከመስርት ኣይክእልን እዩ። لذلك ርአ ሕጂ በዓል ሰይድና ዑመር ብን ኸጣብ ረዲየላሁ ዐንሁ ወኣርዳ ከመይ ነይሮም? ከመይ ነይሩ ዑመር ብን ኸጣብ? ይብለካ፣ ድሕሪ ደኣ በቕሊ ኣብ ከምዚ ቦታ፣ ኣብ ከምዚ ቦታ ተዓንቂፋ ወዲቓ፣ ኣነ ፈሪሕ እየ ረብል ዓለሚን ከይሓተኒ፣ ንምንታይ መንገዲ ዘይዕርኻላ? ላኢላሃ ኢላላህ። ክሳዕ እዚ ደረጃ ፈርሑ ረቢ ኣለዎ። ርእቲ ኣማና ናይ ዑመር ወርእቲ ሓይሊ ናቱ። እቶም ኩሎም ሰሓባ ሳሊሒን ንብሎም ዝነበረ ኣብዚሐልኩም ዘረባ ገዲፈዮ ኸላስ። ክንምለሳ ኢና እሞ። ሸኽ መሓመድ ዓብደላ፣ ምናልባት ምስታ ዝብላ ዘሎ ሸኽ ብርሃን፣ ገሌና ነቶም ኣብ ስልጣንን ምምሕዳርን ዘለዉ ጥራይ ኢና እሙናት ዘይምዃኖም ንገልጽ። ዝበዝሕ ግዜ ኣብቲ ላዕሊ ዘሎ ሰብ እዩ ከምዚ ከምዚ ንብል እሞ፣ እንተኾነ ግን ኣብ ስድራ ቤታዊ ናብራ፣ ንኣብነት ኣብ ማሕበራዊ ጉዳያት እውን እዚ ጉዳይ ኣቱ ድዩ? እቲ ቀዊ ምዃን፣ እሙን ምዃን። ዳኢመን ወኣበደን ሓላፍነት ሓደ ደረጃ ኣይኮንኒ። ጭርሽ ክኾነ ካብ ንእሽተይ ክንዲ ፅንፅያ ዝኸውን ጀሚርካ ክሳብ ዝለዓለ ደረጃ። ዝለዓለ ደረጃ እንድሕር ሓላፍነት ናይ ሃገር ብምሉእ ተኾይኑ፣ መራሒ ሃገር ተኾይኑ፣ እዚ ዝለዓለ ተኾይኑ፣ ዝተሓተ ድማ እንድሕር ኣትሒትናዮ፣ ኣድኪምናዮስ፣ ኣቦ ምስ ስድራ ቤቱ፣ ኣደ ምስ ስድራ ቤታ ክኸውን እዩ ማለት እዩ። ኢኻ በዚ ጀሚርካ ከማን ጸቢቕካ ከተመሓይሾ ከማን ናይ ሓላፍነት ናይ ነብስኻ ኣሎ። ስለዚ እቲ ጉዳይ ናይዚ ኣማናን ሓይልን ደድልዮ ኣብ ኩሉ ስራሕ ንሕዞ፣ ከምቲ ዓንተ ወይ ዝበልኩኻ፣ ዝኾነ ስራሕ ንሕዞ፣ ክንሕዞ ከለና ክልተ ነገር ክህልዋና ኣለዋ። القوة والأمانة። القوة ድማ ሓይሊ ተኣሽሙ ማለት ኣይኮነን። ፍልጠት ወሲኽላ ነይሩ። እሱ ኣብ ሓደ ደረጃ እዩ። ያኒ يمكن ከም ጨንፈር ክትሓስቦ ትኽእል ኢኻ። ላኪን ብኩሉ እንድሕር እቲ ቁዋ ማለት እዩ። ቁዋ ናይ ተኣሽሙ ናይ ሓርበኛ ሕጂ ከም ሓይሊ ናይ ተኣሽሙ መምህር ክኸውን ኣይክእልን እዩ። እዚ ሓይሊ ናቱ ዝሰማምዖ ኣለዎ፣ ፍልጠትን ስፍሓት ፍልጠትን ኣለዎ። እቲ ድማኒ ናይ ከመይ ጌርካ ቴክኒክ ናይ ሓርብ፣ ናይ ውግእ ከመይ ጌርካ ከም ተካይድ ዝኽእለት ዘለዎ ማለት እዩ። ስለዚ እዝን እዝን ስኒ ኣዛሚድካ ኣብ ሓደ እዩ፣ ኣብ ሓደ ደረጃ እዩ። ፍልጠት ንሪኦ ንኽእል። እወ፣ ካብ ክልተ ስኒ ክተውፀን ኣይትኽእልን ኢኻ። ወላ ሸኽ ብርሃን ሳልሰይቲ ተሰለሰን ድሓን ሂብና ኣለና፣ ደሸግር ኣይኮነን። ግን ኣብ መጨረሽታ ሓደ ደረጃ እዩ። ስለዚ እዛ ኣያ እዚኣ ጥራሕ ድማ ኣይኮነን፣ ዓላ ፊክራ። እዛ ኣያ እዚኣ ጥራሕ ኣይኮነትን ነዚ ጉዳይ እዚ ጠቒሳቶ ዘላ። يمكن ክልተ ሰለስተ ኣያ እውን ካልእ ኣሎ። ረቢ ልዓለሚን ስብሓነሁ ወተዓላ ድሕሪ መሰጋገሪ ክንምለስ ዳ? ዓሪኻ ክትብላ ምእንቲ። እዚኣ መንጎ ክትዕንቅፋ ደሊኻ? ምእንታ ንዓሪኻ ክትብላ። የላ፣ ንሳገር። ክቡራት ተኸታተልቲ፣ ኹሉፍ ኣይተብሉ። ድሕሪ መሰጋገሪ ክንምለሰኩም ኢና። ምሳና ጽንሑ። إريتريا يا درة البحر ويا منارة الجنوب. ሓዲት 23፣ ንጽቡቕ ስራሕ ምቅልጣፍ። ኣቡ ማሊክ ኣልሓርሲ ኢብን ዓሲም ኣልኣሽዓሪ ረዲየላሁ ዓንሁ ናይ ኣላህ ልኡኽ ከምዚ ኢሎም ይብሉ፣ ጽርየት ፍርቂ ወይ ክፍሊ ናይ እምነት እዩ። ኣልሓምዱሊላህ፣ ንኣላህ ምስጋና ይብጽሓዮ፣ ሚዛን ትመልእ፣ ሚዛን ትመልኦ፣ በቲ ሒዛቶ ዘላ ከቢድ ትርጉም ዘለዋ ሚዛን ዝገልጽ እዩ። ሱብሓነላህ ወልሓምዱሊላህ፣ ካብ ኩሉ ጉድለት ንጹህ ምስጉንን ዝኾነ፣ ኣብ መንጎ ሰማይን ምድርን ዘሎ ቦታ ይመልኦኦ። ሰላት ወይ ስግዳን መርትዖ እዩ። ሰደቓ ወይ ምጽዋት ድማ ናይ እምነትካ መረጋገጺ እዩ። ሰብሪ ወይ ትዕግስቲ ናይ ብርሃን ጮራ እዩ። ቁርኣን ወይ ክምስክረልካ እዩ፣ ወይ ድማ ኣብ ልዕሌኻ ኣንጻርካ ክምስክር እዩ። ኩሉ ሰብ ኣብዛ ዓለም ተንቀሳቓሳይ እዩ። ነብሱ ንኣላህ ዝሃበ፣ በቲ ኣላህ ዝኣዘዞ ዝኸደ ደሓነ። ወንጀል ወይ ከኣ ዝኑብ ዝሰርሐ ጠፍአ። ናይ ዓረብ ልኡኻት ናይ እስላም መራሕቲ ኣስላም ክገብርዋ ደልዮም፣ ዓረብ ክሸጥዋ ደልዮም፣ ስጋ ሕጂ እውን ኣብ ርእሶም ዘለዉ ሰባት ኣለዉ። በዓል ደግያት ሓሰንን ደግያት በየነ በራኽን፣ እቲ ስኒት እውን ስለ ዝነበረ እዮም እቲ ማሕበር ፍቕሪ ሃገር ኢሎም ዝገበሩ እቲ ናይ 41። እቲ ቋንቋ፣ ቋንቋ ዓረብ ዝበሎ ዓረብ ክኸውን ደልዩ ኣይኮነን ህዝቢ። እዚ ኩሉ ኣፍሪቃ እንግሊሽን ፍራንሳን ዝዛረቡ ዘለዉ ግዝኣት ናይ ግዝኣት ኮሎኒ ዘረባ ዝዛረቡ ዘለዉ እንግሊዛውያን ኮይኖም ወይ ፍራንሳውያን ኮይኖም ኣይኮኑን። يا منارة الجنوب، إريتريا، يا درة البحر، ويا منارة الجنوب. ሰላሙ ዓለይኩም ወረሕመቱላሂ ወበረካቱ። ክቡራት ተኸታተልቲ ቴሌቪዥን ሰላም፣ ተመሊስናኩም ኣለና ድሕሪ መሰጋገሪ። ሸኽ መሓመድ ዓብደላ፣ ይቕሬታ፣ ብምቑራጽና ማለት እዩ ካብ ዘረባኻ። ዝኾነ ኮይኑ ኣብታ ዝነበርናያ ድሕሪ ተመሊስና፣ ክልቲአን ነገር ኣምፂኻ እየን ነርካ እሞ እቲ ፍልጠት እውን ምስኡ ምዃኑ ነጊርካና ነርካ። እወ፣ እንታይ ዑለማ እንታይ እዮም ዝብሉ ምስለካ? እዛ ኣያ እዚኣ፣ "إن خير من استأجرت القوي الأمين" ኢልካ ካብቲ መሰረት ናይ መሰራርሒ ሓንቲ ካብኣተን እያ። ዝኾነ ስራሕ ክትሰርሕ ተደሊኻ በዚአን ተበጊስካ ዝኾነ ዋና ስራሕ ድሕሪ ሓደ ሰብ ከስርሕ እንድሕር ደልዩ ነዘን ክልተ እዚአን እዩ ዝርኢ። እዚ ሰብ እዚ ክእለት ኣለዎ ድዩ ነዛ ጉዳይ እዚኣ ክሰርሓ? ወካልኣይቲ ድማ እሙን ድዩ? ክልቲአን ዝርኢ። ያኑ ሓንቲ ሒዝካ ነቲ ሓንቲ ክትገድፍ፣ ያኒ ኣብ ሽግር ከብለካ እዩ። ግን ሓንሳ ሓንሳ እንታይ ይርከብ? ክልተ ሰብ ትረክብ። ሓደ ተኣሽሙ ኣማና ኣለዎ፣ ግን ኣብ ክእለት ሕማቕ እዩ። እቲ ሓደ ኣማና የብሉን፣ ግን ኣብ ተኣሽሙ ክእለት ኣለዎ። ሕጂ ኢልካ እንድሕር እቲ ጉዳይ ይከኣል ተኾይኑ ነዚ ኣማና ደይብሉ ክተስርሖ እንዳስተውዓልካ እንዳተጠንቀቅካ ተብሎ ነዚ ክተስርሖ ሸካ ምእንቲ ነታ ስራሕ ከስርሓልካ ምእንታ። ሕጂ ኣብ ናይ ውግእ ምሳሌ በዓል ሸይኽ ልእስላም ብን ተይሚያ ረሒመሁላህ እንታይ ይብሉ? ኣብ ውግእ ሕጂ ሓደ ጥዑይ ሰብ ኢማን ዘለዎ ተቅዋ ዘለዎ ግን ኣብ ናይ ተኣሽሙ ናይ መሰራርሒ ናይ ውግእ ኣብ ናይ ኩናት ገለ ክእለት የብሉን ብጭርሽ፣ ናይ ወተሃደራዊ ጉዳይ ብጭርሽ የብሉን። እቲ ሓደ ድማ ኢማኑ ድኹም እዩ፣ ብጣዕሚ ተኣሽሙ የብሉን፣ ማለት ኣብ ተቅዋ ኣላህ ሕምቀት ኣለዎ፣ ግን ክእለት ኣለዎ ኢልካ ነዚ ክትሓርዮ ኣለካ። ሊኣኑ እቲ ጉድለት ናቱ ንነብሱ እዩ፣ ግን እቲ ክእለት ናቱ እዚ ናይ ተኣሽሙ ናይ ውግእ ናይ ወተሃደራዊ ጉዳይ ንኩሎም እስላም ክጠቕሞም ይኽእል ስለ ዝኾነ እዚ ክኸውን ኣለዎ እዩ ዝበሃል። ስለዚ ዳኢመን ወኣበደን ቀዳማይ ነገር ነዘን ክልተ እዚእና ንርኢ። እንድሕር ኣብ ምምራፅ መፂና እቲ መስለሓ ምስ ምንታይ ከም ምዃኑ ንርኢ። እንድሕር ነቲ ክእለት ዘለዎ ኣማና ዘይብሉ ንሕር ኮይኑ ሓንሳ ሓንሳ ሙምኪን ንዑ ክንወስዶ ንኽእል ኢና። ብኣንፃሩ ድማ ኣማና ኣለዎ ክእለት የብሉን። እወ ክእለት የብሉን፣ ግን ኣነ ነዚ ከብሎ ከመሓይሾ ክእል እየ። ሕጂ ሸኽ ብርሃን ከምዚ ኣመሰለ ቃዒዳ ኣለዎ። እዚ እወ ክእለት የብሉን፣ ላኪን ንሕና ከነምህሮ ኢና ይብለካ። ግን ጠባዩ፣ ኣደቡ፣ ዲኑ፣ ኣማና ናቱ እዚ ክጠቕመና እዩ። ሊኣኑ ዝኾነ ስራሕ ከነስርሖ ከለና ብኣማና ክሕዞ እዩ። ግን ነዚ ጉዳይ እዚ ከነምህሮ ንኽእል ኢና። ሕጂ ከከምቲ ኣገባብ ደድልዮ፣ ከከም ስራሕ ደድሊ ብኡ ጌርካ መሪፅካ ነቲ ስራሕ ዝኸውን ተብል። ላኪን ኣብ መጨረሽታ እንታይ ኢና ንብል? ካብዘን ክልተ እዚኣተን ፈንተት ክንብል የብልና። ስለዚ ኣብ ቁርኣን ልከሪም እዚ ኣያ እዚኣ ጥራሕ ኣይኮነትን ደላ። ብድሕሪኣ እውን ሰለስተ ኣያ ሙምኪን ካልእ ክህሉ ይኽእል እዩ። ረብል ዓለሚን ኣብ ናይ ጉዳይ ናይ ጅብሪል ዓለይሂ ሰላቱ ወሰላም እንታይ ይብል? إنه لقول رسول كريم ذي قوة، ذي قوة፣ ያዕኒ በዓል ሓይሊ እዩ። عند ذي العرش مكين مطاع ثم أمين። ዳሕራይ ኣማና ድማ ኣለዎ። ስለዚ እንታይ እዩ ዝብል? ኣሚን ኣልዋሒ እዩ እቲ ተኣሽሙ ናቱ፣ ሳጓ ናቱ ኣሚን ኣልዋሒ እዩ ዝበሃል ጅብሪል ዓለይሂ ሰላቱ ወሰላም። ሓያል እዩ፣ ወዳሕራይ ድማ እሙን እዩ። እዚ ኣብ ናይ መላኢካ ደረጃ ከማን ከምዚ ጉዳይ እዚ ኣሎ ማለት እዩ። ዳሕራይ ኣብቲ ካልእ ኣያ ድማ እንታይ ኢልካ ረብል ዓለሚን ስብሓነሁ ወተዓላ፣ ሰይድና ዩሱፍ ዓለይሂ ሰላቱ ወሰላም፣ እቲ ዛንታ ናቱ ፍሉጥ እዩ። ኣብቲ መጨረሽታ ክዕወት ክጅምር ከሎ ኢልዎም ነቲ ንጉስ ኢሉ፣ "اجعلني على خزائن الأرض." ሓላፊ ናይዚ خزائن الأرض፣ ናይዚ ተኣሽሙ፣ ናይዚ እቅትሳድ፣ ናይ ኢኮኖሚ ናይ መስርስ ግበረኒ። إني حفيظ عليم። ሓፊዝ ኢልካ፣ ሸይኽ ልእስላም ኢልካ፣ ሓፊዝ ማለት ምምሕድዳር ናይ ክንደይ ከም ደኣቱ፣ ንክንደይ ከም ድወፅእ፣ እንታይ ከም ደድሊ፣ እንታይ ከም ደየድሊ፣ ንመን ከም ትህብ፣ ንመን ከም ትኸልእ ስኒ ክእለት ስለ ዘለኒ ስኒ ኣብለኒ። ወዓሊም ድማ ዕልሚ ድማ ኣለኒ፣ ፍልጠት ኣለኒ። طبعا يتضمن الأمانة، يتضمن الأمانة ማለት እዩ። ሳልሰይቲ ኣያ ሰይድና ሱለይማን ዓለይሂ ሰላቱ ሰላም ከምቲ ክእለት ወይ ከምቲ ረብል ዓለሚን ሂባ ዝሃቦ፣ እዛ ሰበይቲ እዚኣ ኣብ የመን ደላ በልቂስ ስኒ መን እዛ ሰበይቲ እዚኣ ኣምፃለይ፣ እሳን እቲ ዓርሺ ናታን ኢሉ ምስ ሓተተ፣ قال عفريت من الجن أنا آتيك به قبل أن تقوم من مقامك። ካብዛ ኮፍ ኢልካያ ዘለኻ ካይትስኣካ ከለኻ ከተፍ ከብለልካ ኣብ ቅድሚኻ ኢልዎ። ርኢኻ ኣለኻ? እወ። أنا آتيك به قبل أن تقوم من مقامك وإني عليه لقوي أمين። ሓይሊ ኣለኒ፣ ክእለት ኣለኒ፣ እወ። ወኣማና ድማኒ ኣለኒ፣ ከምጻልካ ክእል እየ ኢልዎ። እወ። ሰይድና ዑመር ረዲየላሁ ዓንሁ ድማ እንታይ ይብል ነይሩ ያ ሼኽ ብርሃን? اللهم إني أشكو إليك جلد الفاجر وعجز الثقة። ተረዲእካ ኣሎ? እወ። جلد الكافر፣ ያኒ፣ الفاجر፣ ኣማና ደይብሉ፣ ያኒ ሰይእ ዝኾነ እወ። ክእለት ኣለዎ። እዚ ክእለት ኣለዎ፣ ሓይሊ ኣለዎ። وعجز الثقة፣ እዚ እሙን ዝኾነ ድማኒ ድኹም ኮይኑ፣ ሰነፍ ኮይኑ። أنا أشكو إليك يا رب ኢሉ ንረቢ ልዓለሚን ዱዓ ገብር ነይሩ ማለት እዩ። ክልተ ያ ረቢ እወ። ሃበና። ካብዞም ስለዚ ኣብዚ ጉዳይ እዚ ብጠቕላላ እንታይ እየ ደድሊ መስለካ? እዘን ክልተ እዚኣተን ኣድለይቲ እየን። ብሕልፊ፣ ያኒ፣ ሃሳይ ዝኾነ ንሰብ፣ ሓላፍነት ናይ ሰብ ድስከም ሰብ፣ እወ። እዘን ክልተ እዚኣተን ግዴታ ክህልዋ ኣለወን። እወ። ሊኣኑ ጉድለት ካብኣተን፣ ያኒ፣ ኣብቲ ምምሕድዳር ጉድለት ኣሎ ማለት እዩ። ነዞም ሰብ እዚኣቶም ክህሰዩ እዮም። ነዞም ሰባት ነቲ ሓላፍነትና ከነጥፍእ ኢና ማለት እዩ። እወ። እዚ ኩሉ እዚ፣ እወ። የብለና፣ ጉድለት ይርከበልና ኣሎ ማለት እዩ። እወ። ስለዚ እዘን ክልተ እዚኣተን ግዴታ ክህልዋ ኣለወን ንብለካ። ባረከላሁ ፊክ ሸኽ መሓመድ ዓብደላ። ሸኽ ብርሃን፣ ኣብ ሙሉእ ዓለም ከም ህዝቢ ኤርትራ ሓቀኛታት እሙናት ተባሂሎም ይፍለጡ። ወላ ኣብ ስዑድያ እውን ርኢናዮ። ኤርትራዊ፣ ኣብ ዝተፈላለዩ፣ ወላ ኣብዚ ናይ ኡመራ ኣቲኻ እንድሕር ርኢኻ፣ ደቂ ኣንስትዮ እሙናት መኻዚኖታት ዝሕዛ ዝነበራ፣ ንዓአን ይኣምኑ ነይሮም ካብቶም ካልኦት ማለት እዩ። ሕጂ ኤርትራዊ ዳርጋ ከም እሙን ይጽዋዕ ማለት እዩ ኣብ ዓለም። ሕጂ ኣብዚ ብጺሕና ዘሎ እንታይ እዩ? ተሰዲድና ዘምጻናዮ ካብ ካልእ ዝመጻና ጉዳይ ድዩ? እዚ ጠባያት እዚ ዘይምትእምማን ወይሲ ወለዶ ስለ ዝተቐየረ እዩ? ካብቲ ወለዶ ጸገም ሓድሽ ወለዶ ስለ ዝመጸ እዩ? ነዚ መልሲ ክንህብ ታሪኽ ናይ ኤርትራ ክነጸንዕ ይግብኣና። ብመጀመርያ ክጅመር እንከሎ እቲ ቃልሲ፣ እቲ ናይ ራቢጣ ኢስላሚያ ኣቦታትና ክመርጹ እንከለዉ፣ ንሕና ዓድና ንበይንና ክንከውን ኣለና። እቶም ክስታን ከኣ ክመርጹ እንከለዉ፣ ማሕበር ኣንድነት ኮይኖም ተኣሽሙ ከብሉ፣ ንሕናሲ ንምንታይ እዩ ረቢ ደይወፈቐና? ብሓባር ኮይንናሲ ኣብ ጽቡቕ ክንበጽሕ፣ ንምንታይ እቲ ሱልጣን ካብ ኢድና ወጺኡ ናብ ካልእ ከይዱ? ንሕና ንበዝሕ፣ ንሕና ንበዝሕ ከም መጠን ኣስላም፣ ንምንታይ እዚ ከይድና ዘሎ? እዚ ኣማና እዚ ረቢ ሂብና ዝነበረ ሃይባን ግርማን ኣቦታትና፣ ዝደፍሮም ሰብ ኣይነበረን። ከምቲ ዝብሎ ዝነበረ ሸኽ መሓመድ ዓብደላ ትማሊ ንዕልል ነይርና። ኣቦታትና ሲ ሰብ ሃይባ፣ ሰብ ግርማ እዮም ነይሮም። ኣብ ቅድሚኦም ሓደ ደው ዝብል ኣይነበረን። ኣቦታትና ረቢ ርሓመሎም፣ እቲ ኣማና ናቶም፣ ሓደ እስላማይ ኣብ ቅድሚ ሸውዓተ ክስታናይ እዩ ዝሕሰብ ነይሩ። ምን ክቱር ኣማና ናቶም። ኣቦታትና ስብሓንላህ ምን ክቱር ሰላሕ ናቶም፣ ኣጀሎም ክመጽእ እንከሎ ቅድሚ ክልተ መዓልቲ፣ ቅድሚ ሰለስተ መዓልቲ ፈልጡ ነይሮም። ኣጀልና መጽእ ኣሎ፣ ካብ ሰለስተ መዓልቲ ዝጽበ ኣይመስለንን፣ ዝጸንሕ ኣይመስለንን፣ ተቐረቡ ከም ዝብሉ ነይሮም። ክሳዕ ክንድዚ ሰላሕ ነይርዎም፣ ምስ ረቢ ረኽቡ ነይሮም። ኣዴታትና ቀደም ድሕር ማይ ድሕር ደኣ ንቕጽ ተይሉ፣ ጥጥቖ ገይረን፣ ተኣሽሙ ገይረን፣ ያ ጀማል፣ ያ ዓፉ፣ ያ ጀማል፣ ያ፣ ከምዚ እንዳበላ ወጻ ረብል ዓለሚን ከኣ ይህበን ነይሩ። ርኢኻ እቲ ልብሲ ጽሩይ እዩ ነይሩ። እቲ ናብ ረቢ ምጽጋዕ ስብሓን ወተዓላ ጽሩይ እዩ ነይሩ። እቲ ንሃይማኖትካ ምሓዝ፣ ንሕና ኣስላም ኢና። ወላ ዝገበሩ ገይሮም፣ መሰለን፣ ገለ ገለ ቢድዓታት ክኸውን ይኽእል እዩ። ላኪን ድሕር ደኣ ርኢኻ ንስኻ እቲ መሰረቱ፣ መሰረቱ ንሃይማኖትና ንምሓዝ እዩ። ዲን ኣልኢስላም ክጠፍእ የብሉን። ሸሃደት ኣን ላኢላሃ ከይንኽስትን፣ ከይንኽሕድ እንዳበሉ እዮም ሰሪሖሞ። ብኣማና ሰሪሖም፣ ንህናልካ ንሕና ከዓኒ፣ ኣልሓምዱሊላህ፣ ኣፍርዮም ኣስላም ኮይና ጸኒሕና። እዞም ሕጂ ንብል ንሕና፣ ኣየናይ እቲ ጌጋ፣ ንሕና ኣጽኒዕካዮ፣ ትረክብ ኢኻ፣ ኣበይ ከም ዝኸደ። ያኒ መራሒ ክብል ከሎ ንሕና ዕልማንይን ኢና። ከምዚ ክብል ከሎ መራሒ፣ ንሕና ብዕልማንያ ኢና ንሕና ንሰርሕ። ጠይብ፣ ንምንታይ ከምዚ ጌርካ ትዛረብ? ወላ ብዕልማንያ ንስኻ ስራሕ፣ ወላ ክእለት ኣይረኸብካን። ንምንታይ ከምዚ ንሕና ኣስላም ኢና ትብል? ብዝከኣልና ድማ ብዲሞክራሲ ክንሰርሕ ኢና፣ እቲ ዝግብኣካ። ንምንታይ ንሕና ኣብቲ ስራሓት ናህና፣ ታሪክ ናህና፣ ያዕኒ ብደርፍን ብምስተንስቲ ምትሕዋስን በቲ ካብቲ፣ ያኒ፣ እንታይ እሞ ክብለካ እየ፣ ታሪኽና እንድሕር ኣንቢብናሲ ኣለና ጉድለት። ብዙሕ ጉድለት ክትረክብ ትኽእል ኢኻ። ሊዛሊክ ድማ ኣብ መንጎ ሰብን ኣብ መንጎ ረበል ዓለሚን ነሰብ የለን፣ መውስቦ የለን። እንድሕር ትኽ ተልካ ረቢ ክሕግዘካ እዩ። ትኽ ኣይበልካ ረበል ዓለሚን ሱልጣን ካባኻ ኣልጊሱ ንኻልእ ይህብ። ፍለጡ ክቡራት ኣሕዋትና፣ ሱልጣን ድህብ ረቢ እዩ። ረቢ እዩ ስብሓነ ወተዓላ፣ إن الأرض لله يورثها من يشاء من عباده። ንክስታናይ ተደልዩ ይህብ፣ ነስላማይ ተደልዩ ይህብ። ክቡር ጎይታ፣ እዚ ሙልክ ናቱ እዩ። ንምንታይ ኣብዚ ደረጃ እዚ በፂሕና ዘለና ሕስረት ገለ ትብል ዘለኻ? ንዓ ሕተት ሰብ ኪድ ርአ እንዳ ዳኛ ክንዲ ምንታይ ክሲ ክቐሪቡ ኣሎ። ያ ኣኺ፣ ኣቦ ምስ ወዲ፣ ኣደ ምስ ጓል፣ ሰብኣይ ምስ ሰበይቱ፣ ያኒ ዳኛታት ርእሶም እዮም ሓሚሞም ዘለዉ ምን ክቱር ክሲ። እዚ ኣብ ማእከል ዓድና እዩ። ንዓ ውፃእ ካብ ዓድና ድማ ክንደይ በላእኻ ትርኢ። ሃዛ እንድሕር ደኣ ፍርሒ ረቢ ተደይሃልዩ፣ በቲ ረቢ ድኣዝና እንድሕር ደይሰራሕና፣ እዚ እቲ ነቲጃ ክኸውን እዩ። ላ ይምክን ተኣሽሙ ክኾነልና። ሊዛሊክ ንሕና ኣልሓምዱሊላህ ልክዕ እዩ። ኣቦታትና ዘዕበዩና እዚ ደይ ገንዘብ ካይተልዕል። ኣነ ሕጂ ገርመኒ ሓደ ግዜ፣ ሓንቲ ሰበይቲ ጓላ ሕርካም ረኺባ ኣብ መንገዲ ኣምፅኣታ። ኣበይ ኣምፂእክያ? ደገ ወዲቓ ፀኒሓትኒ። ሕራይ። ንፅባሒታ ድማ ሕርካም ሒዛ መፅያ ከዓኒ። ኣንቲ ቆልዓ ካበይ ትምፅኦ ኣለኺ እዚ? ኢላ ኢላ ኢልካትካ ክትክት ኣበላታ። እዚ ገንዘብ እታ ቆልዓ ድማ በሪኣ እያ። ፍዕለን ካብ ሓደ ሰብኣይ ዝወድቆ ነይሩ እቲ ገንዘብ እቲ። ክሳዕ እዚ ደይ ገንዘብካ ምብላዕ ሓራም ከም ምዃኑ ኣበይሙና እዮም ኣቦታትና። ወላ ኣብ ቅድሜኻ ረኣዮ መላይን ዘይገንዘብካ ነብስኻ ይገብረልካን እዩ ክትበልዕ። ኣልሓምዱሊላህ እዚ ፍዕለን ተራእዩ ኣብ ስዑድያ ይኹን ወላ ኣብ ወፃእ ይኹን ኤርትራዊ እሙን እዩ። ኣልሓምዱሊላህ እሙን እዩ። ናድር ኢኻ ትረክብ ሰራቂ ሌባ ናድር። ላኪን في نفس الوقت ኤርትራዊ ድማ ድኹም እዩ። ከምቲ ዝግብኡ ሲ ተሪር ሓይሊ እተን ክልተ ተሪፈናን ኣለዋ። ሊዛሊክ ያኒ ሕጂ ወተሃደር ሓያል ጥራይ ክኸውን ይብሉን። ሕጂ ከም ዝብሎ ዝፀንሐ ሸኽ እስላም ተይሚያ ኢልካ ሓያል ተኮይኑ እቲ ፍጁር ናቱ ንዕኡ ትቀል ሓራይ ናይ ፍጁር መስተ ይስተ ወላ ንስቲ ይፀይቕ፣ እዚ ናቱ ጉዳይ። ላኪን ኣሚን ክኸውን ኣለዎ። እቲ ኣማና ጁዙእ ካብ ዲን እዩ። እንድሕር ደኣ ኻይ እንተኮይኑ በቲ ጣውላ ሂቦሞ እንድሕር ዝበልዕ ተኮይኑ ከመይ ገይሩ ዝዓዲ ክሕልወልካ ክእል? ከመይ ጌርካ ትኣምኖ ትኽእል? ከመይ ጌርካ ሓላፍነት ትህቦ? ሪኢኻ ኣለኻ? ሊዛሊክ ቀደም ንመን ሓላፍነት ትህቡ ነይሮም? ነቶም ሃፋትም። እዚ ፅጉብ እዩ። ካብዘን ቁሩብ ትኹብ ትኹብ ነብለን ዘለና እንታይ ክርኢ ኣለኒ ኢሉ እዮም። ምእንትን ከይስ። ወሊዛሊክ ኣብ ሃፍታም ዓዲ ተኸድካ ነቶም ሕጂ ፈረቲ ዓድና ፈራዳይ ዓለ ገድ ሓሉ እዩ። ንኣምፃእ ድወል ኸሊጅ ፈራዳይ እንድሕር ተባሂሉ ቃዲ፣ ያኒ ቃዲ እንድሕር ተባሂሉ ካብ 40 50,000 መሃይኡ ኣይጎድልን እዩ። 40 50,000 ሪያል ስዑድ የብለካ ዘለኹ። እዚ ከማን ብውሑድ እዩ። ገሊኦም ካሊእ እዩ ዝበፅሕ መሃይኦም። ንምንታይ ከምዚ ገይራ መንግስቲ ብዙሕ ገንዘብ ትህቦም? ምእንትን ኣዱንያ ከይተሽክዖም። قاضيان في النار وقاض في الجنة። ፈራዳይ እንድዩ። እሂ ዓብይ ሰፍቃ መፆ ብሚኣት الملايين። ሕጂ እንድሕር ደኣ ረቢ ዘይፈርሕ ተኮይኑ፣ ኣማና እንድሕር ዘይብሉ ኮይኑ፣ ነቶም ሸሪካታት እንታይ ይብሎም? 150 ሚልዮን ኣለኩም ኣብዚ፣ ክንደይ ካብኣትን ትቡኒ ክፈርደልኩም፣ ወልዕያዙ ቢላህ። ኸላስ ክንበካ ኢና ክንድዚ ካብ ሚእቲ። እምበኣር ትህቡኒ ተኾንኩም እተን ገንዘብ ኣብዚ ዓዲ ይድልየኒ እየ። ኣበይ ደኣ ትደልየን? ኣብ ስዌስራ ኣሕልፉለይ ወይ ኣብ ዓዲ ገለ ኣሕልፉለይ ይበሃል። ሪኻ? ሕጂ ኸላስ ኣሕሊፍናልካ ኣለና ብልዎ፣ ከይዱ ይፈርድ። نسأل الله العافية والسلام። ፈርድ፣ نسأل الله العافية والسلام። እንተ ነተን ገንዘብ እቲኣተን፣ እዚ ኣማና ኣለዎ ወላ የብሉን? የብሉን። ኣማና የብሉን። ወሃከዛ ሕጂ እቶም ፈረድቲ ፅፉፋትን ፅሩያትን እንተደይ ኮይኖም ዓዲ ይበላሸው። ዓዲ ባላሾ። ሓደ መዝሉም ይመፅእ፣ እቲ ቃዲ እንዳፈለጠ ከሎ መዝሉም ምእንቲ ንመንግስቲ ከሐጉስ ክብል እንዳፈለጠ ከሎ መዝሉም፣ እወ፣ ቀተልዎ ይበሃል። ወይ እዚ ክንዲዚ ዓመት እሰሮ ይበሃል። እዚ ኣሚን ኣይኮነን እዚ ቃዲ እዚ ሕጂ። ፅባሕ ንግሆ ኣብ ቅድሚ ረቢ ሒሳብ ኣሎ። ኢዘን ተርቢያ ናይ ኣማና ዝለዓለ ነገር እዩ። ሓራይ ንሕና ካብቲ ፋጅር ኣማና ዘይብሉ ንሽይም፣ እቲ ደዒፍ ኣማና ዘለዎ ክንሽይም ይሕሸና። صحيح؟ يعني على الأقل يعني سي، لأنه في النهاية ሕጂ መሰለን እዚታት ሕጂ ተረኸበ ውግእ ኣብ ረቢዕ ዓረቢ ዝብልዎ። ኣብ ረቢዕ ዓረቢ መን ኣትይዎ እዚ? ድሕር ደም እቶም ዓስከር ኸወና እንተኮይኖም፣ ዓስከር ድሕር ካይን ድሕር ኮይኑ፣ ከመይ ጌርካ ተብሎ? ዓስከር ይሄ ሓይሊ ኣለዎ። إن خير من استأجرت القوي ሓይሊ ኣለዎ። ብረት ኣለዎ፣ ገሎ ኣለዎ፣ ቀትለካ፣ ክሓርደካ፣ ክኣስረካ ኣለዎ። ላኪን ኣማና ተደይብሉ ኸ? ንደስ ዝበሎ ይኣስር፣ ንደስ ዝበሎ ቀትል እንድሕር ኮይኑ፣ ከመይ ገይሩ እዚ ተኣሽሙ ክኸውን ይኽእል? طبعا رب العالمين سبحانه وتعالى يمهل ولا يهمل። እዚኦም እውን ወላ ሓይሊ ተሃለዎም ሎሚ፣ ኣማና እንድሕር ዘይግድሾም ኮይኑ፣ ረቢ ስቕ ኢሉ ዝገድፎም ከይመስለካ። መፅእ እዩ። لأن رب العالمين سبحانه وتعالى ሕማቕ ኣይድግፎን እዩ። والله لا يحب الفساد። ኣይድግፎን እዩ። ንግዜኡ መዓልቲ ክምትዑ እዮም፣ ላኪን ከጥፍኦም እዩ ክቡር ጎይታ፣ ከምዚ ዝኣመሰሉ። ስለዚ ሕጂ ሲ ካብ ጉይ መዓል ክሳድ ምሓዝ እንድያ። ንምንታይ ንሕና ሲ እሙናት ከለናት ከምዚ ኮይኑ? ኣማና ጥራይ ኣይኮነን ዘድሊ፣ ኣማና የድሊ እዩ፣ ትምህርቲ የድሊ እዩ፣ ወሓይሊ ድማ የድሊ እዩ። እዘን ሰለስተ እዚኣተን ክህልወና ኣለዋ። ይዝክረኒ ትማሊ ሼክ መሓመድ ዓብደላ ብለኒ፣ ኣያ መሓመድ ጀሃር፣ ረቢ ርሓመሉ፣ ኣብ ቤተ ማእሰርቲ ምስ ተኣሰረ፣ ኣውቱ ምስ በለ፣ ድኹማት ሰባት ረኪቡ። ንሱ ኢልካ፣ ነቲ መጋረጃ ኣልግስ ኣቢሉ፣ ኣላሁ ኣክበር ኢሉ ኣዚኑ ኣብ ቤተ ማእሰርቲ። እዚ ሕጂ ሪኢኻ ኣለኻ፣ ቀዊይ፣ ደፋር፣ ፍልሓቅ። ዋ ሰላቱ ሰጊዱ ኣቢሉ መን ብሕም ክብሎ ይኽእል? እቲኣቶም ተማሂሮም ኢልካ ጡላብ ናይ ጃሚዓ እስላሚያ፣ ላኪን ድኹማት እዮም። ክእዝኑ ይከኣሉ፣ ክሰግዱ ይከኣሉ፣ ከምቲ ግቡኡ፣ ድኽመት ኣሎ። ንሕና ነዘን ሰለስተ እዚኣተን ዘድልያና፣ ትምህርቲ፣ ኣማና ወቁዋ። ፍርሕ፣ ክትፈርሕ የብልካን። ቁዋ። ዘን ሰለ ረቢ እንድሕር ሂብና። ዳሕራይ ድማ ከምዚ ዝበልኩኻ ዘረባ ላይ ኣብዝሐልኩም እምበረ፣ ታሪክ ክነንብብ ዝግባኣና ክንደይ ሻዕ ኢለዮም ዶክተር ጀላል፣ ያ ኣኺ፣ ያ ዶክተር ጀላል፣ ጸሓፍ፣ ንሕና ሲ እቲ ጉድለትና ኣበይ ከም ምዃኑ። ንምንታይ ንሕና እቲ ኼር ናህናስ ከይዱ ካብ ኢድና? ንሕና ኣስላም ከለና፣ 75% ከለና ሲ ንምንታይ ከይድና እዚ ኼር እዚ? ሬስ ረበል ዓለሚን ስብሓነ ወተዓላ ካባና ስሒብዎ። ኣበይና እዩ ዘሎ ጉድለት? ታሪክ ኣንቢብካ ሲ ክፀሓፈልና፣ ንሕና ክንጥቀም፣ ደቅና፣ ደቂ ደቅና ድማ ክጥቀሙ። ለኣኑ ኩሉ ሻዕ ከምዚ ጌርና እንድሕር ደኣ ኣቢልና ሲ፣ ኣብ ሕማቅ ክንወድቕ ንኽእል ኢና ንብል። ወላሁ ኣዕለም። ባረከላሁ ፊክ። ምናልባት ከም ናይ መደምደምታ ክኾነና፣ ነዚ ንብሎ ዘለና ሕጂ ቀዊል ኣሚን ንኽንረክብ፣ ወይ ከዓ ኣብቲ ዝነበረና ናይ ምትእምማን እቲ ሕብረተሰብ ተኣማሚኑ ብፅቡቅ ንኽነብር ዘግብር፣ ምኽሪ እንታይ ክንብል ንኽእል ንሕብረተሰብና? ነዚ ዝኣመሰለ ጉዳይ፣ ደብል ዘበራትዕ ክንሃንፅ ኣለና። ላቡድ ኣን ነስናዕ። ተረዲእካ ኣሎ? ማለተይ ሲ፣ እቶም ኣባሓጎታትና ከምቲ ንሳቶም ዝነበርዎ ነቶም ደቆም ከምኡ ክኾኑ ሒኹ እዮም ዝብሉ ነይሮም፣ ለይትን መዓልትን። ንውላዱ ሓያል ክኸውን፣ ንፉዕ ክኸውን፣ ብርቱዕ ክኸውን፣ ከከም ክእለቶም። ወፊ ነፍሲ ወቅት ኣሚን ክኸውን ይቃለሱ እዮም ነይሮም። ከምኡ ገይሮም ሃኒፆም። ግን ኣብ ሳልሳይ ደረጃ ምስ በፅሐ ወይ ኣብ ራብዓይ ደረጃ ምስ በፅሐ ክደክም ጀሚሩ። እቲ ተኣሽሙ እቲ ሕልና ናይ ምስራሕ፣ ነቶም ደቅና ስኒ ከምዚ ምዃን ስኒ እንዳደኸመ ኸይዱ። እንዳደኸመ ይኸይድ። ሕጂ ክደክም ከሎ እንታይ እዩ ዝኸውን ዘሎ? እቲ ዝመፅእ ዘሎ ጂል ዝመፅእ ዘሎ እንታይ እዩ ዝኸውን? ያ እማ ኣማና ዘይብሉ ወይ ድማ ክእለት ዘይብሉ እዩ ዝኸውን። ሕጂ እንታይ ንኸውን? ወሓንሳእ ሓንሳእ ከማን ክልቲኡ ዘይብሉ ኸውን። ኣይ ንዓዲ ኣይ ንግዳም ኸውን። ስለዚ እንታይ ኢና ክንገብር ዘለና? ነዚ ከም ዝኣመሰለ ክንሃንፅ ኣለና። ላቡድ ኣን ነስነዕ ሪጃል። ተረዲእካ ኣሎ? ነዞም ሰባት እዚኣቶም፣ እዞም ደቅና እዚኣቶም፣ እዞም ውላድና እዚኣቶም፣ ሰዋእን ኣነ ከም ወላዲ ወይ ድማ ከም ሕብረተሰብ ኣብ ቤት ትምህርቲ ኮይኑ፣ ኣብ ናይ ከምዚ ክላብ ኮይኑ ገለ ኮይኑ ከምዚታት ነዚ ድሃንፅ ጉዳይ ክንሰርሕ ኣለና። ስለዚ ሰይድና መሓመድ ዓለይሂ ሰላቱ ወሰላም ነዞም ሰሓባ እዚኣቶም ሰይድና መሓመድ እዮም ረቢዮሞም፣ ከምኡ ገይሮም ኣዕብዮሞም። ስለዚ ትካል ንሳቶም ክህልወና ዓበይቲ እዮም፣ ኣለዎ ግን ማለት ሲ እቲ ከም ዝኣመሰለ መባድእ ወቅየም ስኒ እሳቶም እዮም ዝብሎም ስለዚ ትካል ክንገብር ኣለና። ክንተክል ኣለና። እወ፣ ናይ ግድን። ክንተክል ኣለና። ያኒ ነቲ ጉዳይ በፂሕና ዘለና ስኒ ኢድና ክንህብ የብልናን፣ ስለዚ ክንስተስልም የብልናን። እቲ ሕብረተሰብ ኩሉ በብወገኑ ስኒ ሓላፍነት ክስከም ኣለዎ ነዚ ማለት። ብገዛ ጀሚሩ፣ ብገዛ ጀሚርና ርኢኻ፣ ካብ ገዛ ጀሚርና እቲ ሕብረተሰብ ኩሉ ነዚ ከማዕብል፣ ነዚ ክሃንፅ ኢሉ ኩሉ ክቃለስ ኣለዎ። ተረዲእካ? طبعا تقوى الله سبحانه وتعالى، الإيمان والعمل الصالح، وفي نفس الوقت ድማ እቲ ኩሉ ፅቡቕ ፅቡቕ ዝኾነ ትልምዲ ዝለመድናዮ ጠባያት ናይ ተኣሽሙ ናይ ኣቦታትና ናይ ኣቦሓጎታትና፣ እዚ ኩሉ እዚ ንደቅና ከነመሓላልፈሎም። እዚ ደኣ ናይ ቀደም ኢልና ክንዕቆ የብልናን። ብልዓክስ እሱ እዩ ነቶም ኣቦታትና ኣቦሓጎታትና ኣብዚ ደረጃ እዚ ኣብፂሕዎም ዘሎ። ንሕና እውን ከምኡ ኢልና እውን ክንቃለስ ኣለና ማለት እዩ። ባረከላሁ ፊክ ሸኽ ብርሃን። ናይ መጨረሻ ነተመሓላልፎ መልእኽቲ ብዚ? ናይ መጨረሽታ ዘረባ ክበሃል እንተ ደኣ ኮይኑ፣ ረብና ንፍራሕ። እዚ መፅሓፍ ናህና ንመሃሮ፣ ቁርኣን ከሪም ንመሃር። ናብ ዲንና ንመለስ። ናብ ዲንና ንመለስ ኩሉ ሻዕ ንብል፣ ላኪን እቲ ዲን ምምላሲ ከመይ ክኸውን ኣለዎ? ላቡዳ ክትመሃር ኣለካ። ረብል ዓለሚን እንታይ ይብለካ፣ እንታይ ይእዘካ? እዚ ኩሉ ዓመታት ዝሓለፈ ንሕና ቀሪእናዮ ቁርኣን ከቲምና ረዲድና፣ ላኪን ኮፍ ኢሉ ዝምህረና ተፍሲር ናቱ እንታይ እዩ? ውሑድ እዩ፣ ውሑድ እዩ ነይሩ። ስለዚ ኣነ ዝብልሲ ንመሃር፣ ተማሂርና ከዓኒ ኣብ ተግባር ነውዕል። ባረከላሁ። ባረከላሁ ፊክ፣ ሽኩራን፣ ጀዛኩሙላሁ ኸይረን። ብጣዕሚ እንዳመስገንኩ፣ እዚ ናይ ምትእማን ጉዳይ ወይ ከዓ እሙን ዝኾነ ሰብ ንምርካብ ኢልና ክሳብ ሕጂ ንዛረበሉ ዘለና በዚ ደምዲምናዮ ኣለና ማለት እዩ። ክቡራት ተኸታተልቲ፣ ንመሻይኽና እንዳመስገና፣ ከምኡ እውን ንዓኻትኩም ጽን ኢልኩም ክሳብ ሕጂ ትከታተሉና ዘለኹም ነመስግነኩም። ዝመጽእ ዘሎ ሰሙን ብኻልእ ትሕዝቶ ክሳብ ንራኸብ ደሓን ኩኑ። ኣሰላሙ ዓለይኩም ወረሕመቱላሂ ወበረካቱ። إريتريا يا جارة البحر ويا منارة الجنوب. إريتريا يا درة البحر ويا منارة الجنوب.